ሰላም ሰላም፣ ኣብ ኩሉ ኩርናዓት ዓለም ዘለኹም ኣሕዋት፣ ብመጀመርያ ሰላም እግዚኣብሔር ምሳኹም ክህሉ እንዳተመነና፣ ሎማዓንቲ ኣብዚ ተኣኪብናሉ ዘለና ምኽንያት፣ ምስ እትርእይዎ ዘለኹም ጋሻ ሓውና በረኸት ግርማይ ኢና ዘለና። ሓውና በረኸት ግርማይ፣ ኣብዚ ቀረባ እዋን ብዘጋጠሞ ናይ ሄርት ኬዝ MI ዝበሃል ናይ ምጽባብ ቬይን ጸገም፣ ኣብ ሰዓት እዚ እተን ካብ ኮረሻ ብሽክለታ ከይወረዳ ንነዊሕ ሰዓታት ዝዝውራ ዝነበራ ኣእጋሩ ነዊሕ መንገዲ ከም ዘይከዳ፣ ኣብ ልዕሊኡ እውን ምድንዛዝ ናይ ኣእዳው ይኹን ካልእ ጸገማት እንዳሓለፈ ንመዓልቲ ከባቢ 9 ከይንና እንዳወሰደ ዝካየድ ዘሎ ሓውና እዩ። ኣብዚ ሰዓት እዚ ከዓኒ ኣብ ቱርኪ ከይዱ ክሕከም ከም ዝኽእልን ሰለስተ ሰርጀሪ ናይ ቬይን ተገይሩ ከኣ ኩነታት ጥዕንኡ ናብ ንቡር ክምለስ ከም ዝኽእል ሓቢሮም ኣብ ኤርትራ ዘለዉ ሓካይም ቦርድ ኢሎሞ ማለት እዩ። ሓውና በረኸት ኣገልግሎት ኮይኑ ሕጂ ቅድሚ 7 ወርሒ እዩ ተጣይሱ። ኣገልግሎት ኮንካ ከዓኒ ማዕረ እዚ ተሓቲትዎ ዘሎ መጠን ገንዘብ ኣውጺኻ ንክትሕከም ዘለዎ ብድሆ መቸም ኣይጠፍኣኩምን እዩ። ስለዚ በዚ ኣጋጣሚ እዚ ሓገዝ ክንሓትት ኢና መጺና ዘለና። ዘለናዮ ቅንያት፣ ቅንያት ናይ ኣውደ ዓመት እዩ። መቆጻጽራ ቤተ ክርስቲያን ከዓኒ ቅንያት ሓድሽ ዓመት። ስለዚ ሀይልና ንቕበላ ሓዳሽ ዓመት ኣላትና። ኩሉ ግዜ ከኣ ብልምዲ ወለድና ይኹን ዋላ ብዘጋጥመና ነገራት ነስተብል እንተ ደኣ ኮይንና፣ ባሕቲ ይኹን ሓድሽ ነገራት ብጽቡቕ ኣገባብ እንተ ደኣ ጀሚርናዮ ሲ፣ ነቲ ዝቕጽል ዘሎ መዓልታትና እዩ ዝባርኸልና። ስለዚ እግዚኣብሔር ኣምላኽ ነዛ ትመጽእ ዘላ ዓመት ብጥዕና፣ ብፍቕሪ፣ ብስኒት፣ ብሓጎስን ብእልልታን ክባርኸልና፣ ነዛ ዓመት እዚኣ ብልግሲ ክንጅምራ እሞኒ የእዳውና ካብ ምቕባል ምሃብ ዝውፈያሉ ዓመት ክገብረልና እግዚኣብሔር። ንሓውና በረኸት ኣብ ቱርኪ ተሓቲትዎ ዘሎ መጠን ገንዘብ 50,000 ዶላር እዩ። ክትሕግዝዎ ክንምሕጸነኩም ኢና መጺና። ሓውና በረኸት ካብዛ ኣጓኒፋቶ ዘላ ሕማም በዘን ተባሂለን ዘለዋ ገንዘብ ተሓጊዙ እንተ ደኣ ተሓኪሙ እውን ንዓና ጻማ ጽድቂ ስለ ዝኾነ እዚኣ ክንላቦ ኢና መጺና። ካልእ እዞም ኣሕዋተይ ዝብሎ ተለዎ ከዓ ክንሰምዕ። ማለት ከምዚ ቶሚ ክብሎ ዝጸንሐ እዩ። ነሸግረኩም ከም ዘለና ንፈልጥ ኢና። የግዳስ ካባኹም ሓሊፍና ከዓ ክንብሎ ንኽእል ሰብ የብልና። ስለዚ ንበረኸት ሓውና ናብ ንቡር ጥዕንኡ ንክምለስ ኩላትና ኢደይ ኢድካ ኢልና ክንሕግዞ በዚ ኣጋጣሚ ይላቦ። ካብ ኣታዊታትካ ዕሽር ምሃብ ሕጊ እዩ። ስለዚ ንሕና ከዓ ንዝተጸገሙ ካብ ኣታዊታትና ዕሽር እንተሂብና ንዓና ጽድቂ እዩ። እግዚኣብሔር ከዓ ንስድራና ይሕልወልና። ስለዚ ንበረኸት ሓውና ከዓ ተጸጊሙ ስለ ዘሎ ንሓግዞ። ስለዚ በሪ ሓወይ ትብሎም እንተለካ ከዓ ትምሕጸኖ ምሕጽንታ ነቲ ህዝቢ፣ ህዝብና ተሓጋጋዚ ተረዳዳኢ እዩ፣ ነንሕዱ ንገሮም እሞኒ። ኩልኹም ፈተውቲ ኣሕዋት ዓቕምኹም ክትሕግዙኒ ካብ ዘለኽዎ ሕማም ተሓኪመ ምሉእ ጥዕና ክረክብ ብትሕትና ምሕጸነኩም። ሰላም ኣሕዋት፣ ከምዚ ኣሕዋተይ ክብሎ ዝጸንሑ ማዕረ ክንደይ ከቢድ ሕማም ምዃኑ፣ ስፔሻሊ ከዓ ናይ ሄርት ኬዝ ዝኾነ ማለት እዩ። ልብሲ ጨንጓሒት ደም ከም ምዃናስ ማዕረ ክንደይ ሽግር ከም ምዃኑ ወይ ከዓ ማዕረ ክንደይ ከቢድ ቃንዛ ከም ዘለዎስ በዚ ትርዳእ ማለት እዩ። ስለዚ ክቡራት ኣሕዋት፣ እታ ናይ ሎማዓንቲ መልእኽትና እዚኣ ትመስል። ምናልባት ኣብ ዝተፈላለየ ቦታታት ሓገዝ ይበዝሕ ኣሎ። እወ፣ ልክዕ እዩ። ግን ንእግዚኣብሔር ኣምላኽ ክንልምኖ ከለናናስ ልመናና ደረት የብሉ። ስለዚ ጸሎትናን ልመናናን ሰሚዑ ዘይርብርብ እግዚኣብሔር ክሳብ ዝሃለወና ከዓኒ ካብቲ ዘለና ነገር ንእግዚኣብሔር ኣምላኽ ዕሽርና ምኽፋል ከረብርበና የብሉን። ብዝተኻእለኩም መጠን ክትሕግዙ ትኽእሉ ብምሕጋዝ፣ እቶም ዘይንኽእል ከዓኒ ኣብ መወዳእቱስ ዋላ እቲ ሼር ምግባር እውን እቲ ሰብ ከምዚ ናብ ምስልቻው ገጹ ከይዱ። ሓንቲ ንስኻ ኢድካ ጠዊቕካ ሼር ትገብራ እሞ ኣብ ህይወትካ፣ ኣብ ጅባኻ፣ ኣብ ዝኾነ ይኹን ነገርካ ዋላ ሓንቲ ጽልዋ ደይተምጽኣልካ ነገር። ንሓውና በረኸት ግን ዓባይ ጽልዋ ተምጽኣሉ እንድሕር ኮይናስ ንምንታይ ኢና እሞ ከም በቃ? ስለዚ ሕልናና ዝቐስነሉ ነገር ንስራሕ። ንበረኸት ሓውና ሓጊዝና ካብዛ ዘለዋ ጸገም እንተ ደኣ ኣናጊፍናዮ ከዓኒ ልክዕ እግዚኣብሔር ኣምላኽ ንሰብ ከከም ትምኒቱ ስለ ዝፈድዮ፣ እታ ኣብ ልዕሊኡ ዝተመነናያ ጥዕና ኣብ ህይወትና፣ ኣብ ስራሕና፣ ኣብ ኩሉ ኣካይዳና፣ ናብ ስድራ ቤትናን ክትጸንሓና እያ። እዚኣ ናይ ሎማዓንቲ መልእኽና። ሰላም፣ ርሑስ ኣውደ ዓመት ከኣ ግበረልኩም።